سلام طعنان نخلكم تحتاتلتي يخون اندابلكو نامناي لمعنت مدبي كاتو عوناي لمعنت مدبي قبرا حبو سيغا عبت قبرا دك انستيو زفتر تقم اسفح بيلنا خنرينا نزن تقمات حزي زي كتستوعلات خلاخن كوينو قنا حدار مس مسرتكن زقات مكن بطعمي حدقنيا نقرات اللو كابز لمدي كتوصات خلالو مفتحي إيميلاتاتون عم وداتها مدبي كحبر الكنية نزي مدب لايك جيركن بمجمار بزحات دكانستيو كيف لطا بزلم دي صعبين نابستفلا ليوز أقامات نخياتوا خت قبرات خلايخن نزي channel حدش تيزغونكم سابسكرايب بمقبار استفلا ليو نايتعنا نايتو تاوركب كم اون نحدار هيوت انفورميشن تراخبولو channel سدران هتكونو بخبري حتت سدران زغونكم اندامسكنكو نا مدبي كملس قبر حبو ويكا سيغاي نانسوعو ደቂ ኣንስትዮን ደቂ ተባዕትዮን ኣብ ግዜ ንእስነት ንግዚያዊ ናይ ጾታዊ ርክብ ስምዒት ዕግበት መርከቢ ተባሂሉ ዝግበር ሕማቅ ልምዲ እዩ ኮይኑ ግና ሕዚ ንንእስነት ዘይበጽሑ ኣብ ግዜ ቁልዕነቶም ዝርከቡ እንዳጀመርዎ ንግዚኡ ስምዒት ዝህብ ናይ ጾታዊ ርክብ ስምዒት ዝዕግበሎም ዝመስሎም ነገር ኮይኑ ግና ኣፍቃሪ ምስሓዝክን ወይ ከዓ ምስሓዝኩም ጾታዊ ርክብ ንምፍጻም ኣብ ትጅምሩሉ እዋን ኣብ ደቂ ተባዕትዮ ዘጋጥሞም ጸገማት ኣብ ካሊእ መደባተይ ሓቢረሎም ነይረ ኣብ ናይ ልምዓንቲ መደበይ ኣብ ደቂ ኣንስትዮ ዝፈጥሮም ብጣዕሚ ብዙሓት ጸገማት ኣለው ኣስፋሕ ኣቢልና ክንሪኦም ኢና ፈለማ ጓል ኣንስተይቲ ዓርሳ ተርክዐሉ ብዙሓት ምኽንያታት ክህልዋ ይኽእል እዩ ካብዚኦም ድማ ናይ ጾታዊ ርክብ ስምዒታ ንግዚኡ ንምዕጋስ ድቃስ ከኣብየን ከሎ ናብ ድብርቲ ከኣትዋን ከለዋ ዓርሰን የርክዓየን በዘን ምኽንያታት ግብረ ሕቡእ ወይ ከዓ ሴጋ ምስ ገበራ ዘጋጥመን ጸገማት ክንሪና ተቀዳማይ ጸገምታ እዩ ደቂ ኣንስትዮ ብጠባየን ኣብ ብልዕተን ከባቢ ዘለው ወይ ከዓ ነቲ ደጋዋይ ክፍሊ ብልዕተን ብምሕስሳይን ብምንኽኻን ናብ ዕግበት ክበጽሓ ይሙክራየን ብዙሓት ደቂ ኣንስትዮ ነዚ ሜካኒዝም ወይ ከዓ ነዚ መንገዲ እንዳተጠቀማ ናይ ጾታዊ ርክብ ስምዒተን ከም ዘዕግባ ይፍለጥ እዩ እዚ ነገር እዚ ድማ ነቲ ደጋዋይ ክፍሊ ብልዕተን ሴንሲቲቭ ዝኾነ ክፍሊ ብልዕተን ማለት እዩ ብሚሊዮንስ ዝርከቡ ናይ ነርቭ ኢንዲንግ ዘለዎ ክፍሊ ብልዕተን ላዕለዋይ ክፍሊ ብልዕተን ብምንካእ ስለ ዝኾነ ናብ ዕግበት ክትበጽሓ ትኽእላ ተደጋጋሚ ክትነኽኦን ክትሓሳሲኦን ከለኽን ሴንሲቲቪቲኡ ወይ ከዓ ብሚሊዮንስ ዝቁጸሩ ነርቭታትክን የዳኽሞም እዩ ከም ዝፍለጥ ናይ ደቂ ኣንስትዮ 85% ናይ ስምዒት ክፍሊ ዝላዕለዋይ ክፍሊ ብልዕቲ ከም ዝኾነ ይፍለጥ እዩ ሓፂር መትሎ ዘለዎም ደቂ ተባዕትዮ እውን ብመትሎኦም እንዳነኻኽኡን እንዳሓሳሰዩን ናብ ዕግበት ከብጽሑ ይምክሩ እዮም ስለዝኾነ ንስኽን ባዕልኽን ግብረ ሕቡእ ወይ ከዓ ሴጋ ብተደጋጋሚ ነዚ ክፍሊ ብልዕትኽን ንውሕ ንዝበለ ግዜ ክትሓሳስያን ክትነኻኽኣን ከለኽን ንኣብነት ናብ ዕግበት ክትበጽሒ ትኽእልሉ ኣብ ውሽጢ 20 ደቂቕ እንተኾይኑ ን20 ደቂቕ ዝኣክል ንብዙሓት መዓልትታት በተደጋጋሚ ኣብ ተሓስዮን ኣብ ትነኻኽእዮን ግዜ ናይ ብልዕትኺ ሴንሲቲቪቲ ይጠፍእ እዩ እዚ ድማ ኣብ ናይ ጾታዊ ርክብ ህይወትኪ ሳዕብየን ይሕድር እዩ ምኽንያቱ እንታይ እዩ ምስ ወዲ ኣብ ትገብርዮ ጾታዊ ርክብ ናብ ዕግበት ክትበጽሒ ትኽእሊ ኣብ ውሽጢ 30 ደቂቕ እንተኾይኑ ን30 ደቂቕን ልዕሊኡን እንተዘይጸኒሑ ከዕግበኪ ኣይኽእልን ብተወሳኺ ድማ ንብልዕትኺ እንዳሓሳሰየ እንዳነኻኽአ ከዕግበኪ ዋላ እኳ እንተሞከረ ሴንሲቲቪቲ ናይ ብልዕትኺ ብግብረ ሕቡእ ወይ ከዓ ሴጋ ስለ ዝጠፍእ ከዕግበኪ ኣይኽእልን ክድሕን ዘይኽእለሉ ደረጃ እውን ክበጽሕ ይኽእል እዩ ናብ ናይ ጾታዊ ርክብ ዕግበት ናይ ምብጻሕ ዕድልኪ እውን እንዳጸበበ እዩ ዝመጽእ ስለዝኾነ ግብረ ሕቡእ ወይ ከዓ ሴጋ ትጥቀማ ደቂ ኣንስትዮ ሴንሲቲቪቲ ናይ ብልዕትኽን ክጠፍእ ስለ ዝኽእል ናብ ጾታዊ ርክብ ህይወት ክትኣትዋን ከለኽን ናብ ዕግበት ናይ ምብጻሕ ዕድል ግን ዝጸበበ እዩ ዝኸውን እቲ ካልኣይ ግብረ ሕቡእ ወይ ከዓ ሴጋ ትገብር ጓል ኣንስተይቲ ከጋጥማ ዝኽእል ጸገምታ እዩ ልዑል መጠን ዘለዎ ናይ ብልዕቲ ምድራቕ እዩ እዚ ክኾን ዝኽእለሉ ምኽንያቱ እንታይ እዩ ከም ዝፍለጥ ኣብ ኖርማል ግዜ ጓል ኣንስተይቲ ምስ ወዲ ክትነኻኻእ ክትሰዓዓም ኢቨን ቴክስት ክትገብርን ስልኪ ክትዕልልን ከላን ናብ ልዑል ዝኾነ ናይ ጾታዊ ርክብ ስምዒት ከም ተኣትዋ ይፍለጥ እዩ ኣብ ብልዕታ ከባቢ እውን ራሕሲ ከም ዝፍጠር ኣብ ዝተፈላለዩ መደባተይ ሓቢረልኩም ነይረ ኮይኑ ግና ብተደጋጋሚ ግብረ ሕቡእ ወይ ከዓ ሴጋ ትገብራ እንተኾይንክን ኣብ ብልዕትኽን ከባቢ ዘሎ ናቹራሊ
ኣብ እዋን ጾታዊ ርክብ ዝፍልፈል ፈሳሲ ግብረ ሕቡእ ወይ ከዓ ሴጋ ኣብ ትገብርሉ እዋን ስለ ዝውዳእ ብተደጋጋሚ እቲ ግላንድ ስለ ዘፍልፍል ዘለዎ በዝሒ እንዳቐነሰ ንኽመፅን ናይ ጾታዊ ርክብ ድሌት ኣብ ውሽጣ ዋላ እኳ እንተሃለወ ጾታዊ ርክብ ንምግባር ትጽገምሉን ናብ ዕግበት ንምብጻሕ ትጽገምሉ ደረጃ ክትበጽሕ ትኽእል ኢኺ። ኣብ እዋን ጾታዊ ርክብ እውን ብሰንኪ ኣብ ብልዕትኺ ዘሎ ምድራቕ ሕማም ክስምዐኪ ይገብር እዩ። እዚ ዝኾነሉ ምኽንያት ድማ ኣብ ውሽጢ ብልዕትኺ ዘሎ ራሕሲ ነቲ መትሎ ብምትርካስ ጾታዊ ርክብ ክትገብሩ ከለኹም ንከይሕመኪ ዝሕግዘኪ ናቹራል ዝኾነ ቅብኣት ብሰንኪ ግብረ ሕቡእ ወይ ከዓ ሴጋ ስለ ትስእንዮ እዩ። ስለ ዝኾነ ኣብ ናይ ግብረ ሕቡእ ወይ ከዓ ሴጋ ልምዲ ዘለኽን ደቂ ኣንስትዮ ሎምዓንቲ ካብዚ ልምዲ እዚ ንኽትወፃ ክሕብረልክን ይደሊ። ዝሓሸ ናይ ጾታዊ ርክብ ሂወት ንኽትሕልፋ ኣገዳሲ ነገር ስለ ዝኾነ እዩ። እቲ ሳልሳይ ብጣዕሚ ከቢድ ዝኾነ ሳዕቤን ናይ ግብረ ሕቡእ ወይ ከዓ ሴጋ ድማ ከም ዝፍለጥ ደቂ ኣንስትዮ ግብረ ሕቡእ ወይ ከዓ ሴጋ ዝገብራ ብክልተ መንገዲ እዩ። እቲ ቀዳማይ በጻብዕተን ማለት እውን ብናይ ማእኸል ኣጻብዕተን ቀስ ኣቢለን ብምንካእ ካብኡ ድማ ቀልጢፈን ብምንካእ እዩ። እቲ ካልኣይ ድማ ኣጻብዕትኽን ናብ ውሽጢ ብልዕትኽን ብምእታው ቁሩብ ብምንቅስቓስ ናብ ዕግበት ከም ትበጽሓ ይፍለጥ እዩ። ንደጋዋይ ክፍሊ ብልዕትኽን ኣብቲ ነኻኽኣሉን ኣብቲ ሓሳስያሉን እዋን ቅርፂ ብልዕትኽን ዝተዛብዐ ንክኾን ብምግባር ብናይ ብልዕትኽን ስትራክቸር ንኽትስከፋ ክገብረክን ይኽእል እዩ። ብተወሳኺ ድማ ክንካእ እንከሎ ሴንሲቲቪቲ ናይ ብልዕትኽን ይጠፍእ እዩ። ልክዕ ከም ትርፊ ኣካል ሰውነትክን እውን ንኽትቆፅርኦ ክገብረክን ዝኽእል ሕማቕ ልምዲ እዩ። ስለዝኾነ ግብረ ሕቡእ ወይ ከዓ ሴጋ ሴንሲቲቪቲ ናይ ብልዕትኽን ዘጥፍእ ስትራክቸር ናይ ብልዕትኽን ዘበላሹ ናይ ብልዕቲ ምድራቕ ከስዕበልክን ዝኽእል ሕማቕ ልምዲ ከም ዝኾነ ብምፍላጥ ካብ ግብረ ሕቡእ ክትርሕቓ ክሕብረልክን ይደሊ። ጾታዊ ርክብ ምስ ኣፍቃሪኽን ወይ ከዓ በዓል ገዛኽን ዋላ እኳ ኣብ ሓደ መዓልቲ ንብዙሕ ግዜ ጾታዊ ርክብ እንተትገብራ ይምረጽ። ነዚ ኢለ ናይ ልምዓንቲ መደበይ በዚ ክዛዝም ካብ ናይ ልምዓንቲ መደበይ ዝኾነ ሓድሽ ነገር ከም ዝሓስክን ተስፋ ይገብር። መደብና ኣብ ከምዚ ዓይነት ሕማቕ ልምዲ ንዘለዋ ደቂ ኣንስትዮ ኣሕዋትና ንኽበጽሕ ላይክ ሼር ግበርኦ። ሰላምን ጥዕናን ንኹላትና ይቐኒለይ።